آمين هاليلويا أب إسياس 4:3 طرح كم ببامون حرينا عتي حسب كنكيدينا እግዚአብሔር መስገን እንታይ ንብል 4:3 ቁጥሪ 19 أقدمكم كنت بنصلوا كنتبوا يفرد إيه كن سلاس لازدنا راح يتأمل مسكن هاليلويا كلنا أين تقال جن جابر مسكن كم زي بلتي قال جابر مسكن انتايلو جابر حرك أم بفسر نو عدش نجار تجبر إيه تجي تبغى عليه عشان الإيمان بتقول هو مجدي أبرقة وعيد ما أمبرقة آمين آمين كبرنا أملاك كل جزء እግዚአብሔር አምላክና እንታይ ይዝገብር ሓድሽ ይዝገብር እግዚአብሔር መስገን ሓድሽ ነገር ምግባርሲ እግዚአብሔር እንታይ ባህሪ እዩ እግዚአብሔር መስገን ሓድሽ ምግባር ኣብ ህይወትና ዘይጣዓምናዮ ዘይተለማመድናዮ ከመይ እግዚአብሔር ዓብ ስለዝኾነ ንሕና ዝበፅሕናዮ ንሕና ዝተረዳእናዮ ዘይኮነ ሓድሽ ነገር ምግባር ባህሪ እዩ ከመይ ሓድሽ ነገር ምግባር ተይልና ድማ ኣብቱ ውሽጢ መንፈስና ኢና እንታይ ንገብሮ ሰንስ ንገብሮ ናይ እግዚአብሔር ነገር ካብ ውሽጢ መንፈስና ኢና ሰንስ ንገብሮ ነስተውዕሎ ወይ ድማ ነስተማቕሮ ማለት እግዚአብሔር መስገን ስለዚ ናይ እግዚአብሔር ሓድሽ ነገር ምግባር ኣብ ህይወትና ብዝተፈላለየ መንገዲ ኩሉ ግዜ ሓድሽ ዝገብር ኣምላኽ እግዚአብሔር መስገን ኣሜን ከመይ እግዚአብሔር ኣረጊት ዝበሃል የብሉን ኣሜን እግዚአብሔር ኣረጊት ዝበሃል የብሉን እግዚአብሔር ኣረጊት ዝበሃል ዝሓለፈ ዝበሃል የብሉን ኩሉ ግዜ ሓድሽ እግዚአብሔር መስገን በዚ ደስ ይበለና ሎማዓልቲ ንመሃሮ ወይ ድማ ጎይታ ዝምሕረና ቃል ኣምላኽ ሒዘዮ መፅየ ዘለኹ እንታይ እዩ ኣምላኽ መገዲ ኣለዎ ወይ ኣምላኽ መውፅእ ኣለዎ እግዚአብሔር መስገን እግዚአብሔር ሲ መውፅእ ኣለዎ መገዲ ኣለዎ ኣብቶም ንሓልፎም ጎደናታት ሲ እግዚአብሔር እንታይ ኣለዎ መውፅእ ኣለዎ እግዚአብሔር መስገን መገዲ ኣለዎ ሓደ ግዜ እንታይ ይኾነና እዩ ነገራትና ኩሎም ጽብብ ብብሉና ሞኒ ከምዚ ነገራት ዝተዓፀው ኮይኑ ይስማዓና እዩ እግዚአብሔር ግን ከምኡ ኣይኮነን ዕፁብ ዝኾነና ኣምላኽ የብሉን እግዚአብሔር መውፅኢ ኣለዎ እግዚአብሔር መገዲ ኣለዎ ንመዓልቲ እዚኣ ጨቢጥናያ ክንከይድ ኢና እግዚአብሔር መስገን ብኸመይ መንገዲ እዩ እቲ ናይ እግዚአብሔር ኣብ ህይወትና እቲ መገዲ ኣለዎ ኢለ ኣዳልየዮ ዘለኹ ኣብ ቀዳማይ ቆሮንጦስ ምዕራፍ 10 ቁጥሪ 13 ሞነንብቦ ካብኡ ተበጊስና ቁርብ ጥቕስታት እንዳረኣና ከዓኒ ክንከይድ ኢና ማለት እግዚአብሔር መስገን እንታይ እዩ እቲ እግዚአብሔር መገዲ ኣለዎ እንድዩ እቲ ኣርእስቲ ሂበየ ዘለኹ ግን ሎማዓልቲ ብዛዕባ ትዕግስቲ ኢና ክንርኢ ማለት እግዚአብሔር መስገን እንድሕር ቅልጥፍ ኢልኩም ኣውፂኹም ከተንብበለይ ትኽእሉ ኢኹም እቲ ክሳይ ምንፅብራቕ ገብረለይ ስለ ዘሎ እዚ ብርሃን ናይ ዝሉቺ تحجزني تخليه مالك بنباب እግዚአብሔር መስገን سبب الصلاة زي الفتنة على أصحابنا أمرأ أمهم مثل فتنة مصوار من القدس موسي كيركم عليه كأحكم دنيا وكسرهم أحكم آمين حجي نحرفهم ودناتات مس ويتات تبعثنا كلنا نحرفهم ودناتات እንታይ ክመስሉ ይኽእሉ እዮም መውፅእ ዘይብሎም ክመስሉ ይኽእሉ እዮም ግን እንታይ ዝብል ዘሎ ቃል ኣምላኽ ካብ ዓቕምኩም ንላዕሊ ስንት ኣይትኾኑን ኢኹም ኣይትፈተኑን ኢኹም ኢሉ ድሕሪኡ ከዓኒ እንታይ ኢሉ ዝገበለይ ፓስተረይ ንኩልና ከዓ ንምባታ ጥቕሲ ሰብ ከም ቃል ሰብ ዝፈረስ ፈተና ኣይስሓኩም ኣምላኽ እሞ ምስ ፈተናኹም ዝፋሩ ንትቕስሉስ መውፅኢ ገይሩልኩም ኣሉ ካብ ዓቕምኩም ንዮም ክትፍተኑ آمين حجي ثلاث حسابات ينقوا زلوا حدا كم عقلكم نلعل انتي تكونوا لكم أي تفتنوا لكم يللو إتي كلا أي كأني إجزاء انتي يجرلو موضعي أو يجرلو يللو دجنا دما بنتي سبب أو يبدما بتفتنا انتي تكونوا لكم أي توحدوا لكم أول حجي كم عمق نلعل مالك إتي فتنا ويدما أتشجر ويدما أتتأواسي انتي يجبركانيو أيستمكانيو مالتيو እግዚአብሔር መስገን ስለምንታይ እንተልና ኩሉ ግዜ ኣብ መጽሓፍ ቅዱስና እንድሕርኢና ዮም ዝሓልፉ ጎደናታት ናይ ኣምላኽ ሰባት በቲ ጎደናታት ዝኣይሓልፉ እምበር
اتقدناتات انت يقبروني أيطحلومني እግዚአብሔር መስገን ቃል አምላክ ወላ ሁሉ ከድና ከምንፈልጠው በሐዊ ስትሐልፍ ሲን እንታይ ትሆኒ ኻይዝብል በሐዊ አይትሐልፍኒ ኻዲዝብል ወላ ስንት ሐሊፍካ بوقت حلف كل خاسي اتحاول تاي جبركاني يدبلكا ايهم خكاني يدبلكا بل بوقت يتحلفني خا اي يدبلكاني امنت مالت ወይ ድማ ንእግዚአብሔር ምእማን ማለት በቲ ጎደና بوقت حلفوا ነቲ ጎደና ጨንዲሑ ከአኒ እግዚአብሔር ታይ ገብረካ የውጻአካ እግዚአብሔር መስገን አብዚ ነገር እዚ ነፍስና እንታ ክትከውን የብላን አቅላ ክትጸባ የብሉ እግዚአብሔር ዘውጽ አምላክ ስለዝሆነ ለማዓልቲ መንገዲ አለው እግዚአብሔር መውጪ አለው ለነፍስ ወከፍና እግዚአብሔር መስገን ሓደ ጊዜ ዘይ ተመለሰ ሕቶታትና ወይ ዝረሳዕና የም ሕቶታትና ወይ ለአምላክ ደርቢና ይዝኸድና ወይ ዝኾነ ነገር ተረሳዕ ዝመሰለና ነገር ወይ ድማ ካብ ዓቅምና ላዕል ኮይንናሲ ዝገደፍናዮም ነገር እግዚአብሔር አይርስዕን እግዚአብሔር መስገን መውጽ አለው እግዚአብሔር ክብርና አምላኩን እቲ ጎደና ናይ አምላክ ይምበር ጎደናናትና አይኮነን እቶም ንሓልፎም ጎደናታትሲ ምስ ጎይታ ስለዝኾና ንሕና ደቂ ጎይታ ስለዝኾና ኩለን ስጉምትታትናስ ኣብ ቅድሚ እግዚአብሔር እንታየነ ቁጽራትን ፍልጣትን የን እግዚአብሔር መስገን ኣብዚ ክንሪኦ ዘለና ሕጂ ብዛዕባ ብትዕግስቲ ዝተፈተኑ ሞ ንትዕግስቲ ዝወጽዎ ገለገለ ካብ መጽሐፍ ቅዱስና ክንሪኢና እዚ ኣቦታ ኣኮላ ዛጥቅሲ ናብ ኢዮቢና ንኸይድ ማለት እግዚአብሔር መስገን መጽሐፍ ቅዱስና ትዛዓበ ብትዕግስቲ ዝተፈለጠ መን ይንድሕሪልና ካብ ኣቦና ኢዮቢ ማለት እግዚአብሔር መስገን ካብዚ ድማኒ ክንመሃሪና እግዚአብሔር መስገን ምዕራፍ 1 ኢና ንሪኦ ኩልና ከም እንፈልጦ ነቲ ቃል ብሽም ኢየሱስ ክርስቶስ ከምብበ ክብርና ኣምላኹን ኣብ ምድሪ ውፅ ኢዮብ ዝበሃል ሰብኣይ ነበረ ንሱ ፍጹምን ቁኑዕን ንኣምላኽ ዝፈርህን ካብ ክፉ ዝረሓቐን ሰብኣይ ነበረ ይብለና ሕጂ ኢዮብ ከመይ ዝነበረ ሰብ እዩ እንድሕሪልና ኣብቲ ዝነበረ ከባቢ ኣብ ምድሪ ውፅ ዝነበረ ሓደ ሰብኣይ ዝብለና ንሱ ድማ ኢዮብ እዩ ሕጂ ኣብቲ ከባቢኡ ብምንታይ ይፍለጥ እንድሕሪልና እግዚአብሔር መስገን እንታይ ከም ዝኾነ ሓደ ፍጹም ከም ዝኾነን ቁኑዕ ከም ዝኾነን ንኣምላኽ ከኣኒ ዝፈርሕ ካብ ክፉእ ከኣኒ እንታይ ዝኾነ ዝረሓቐ ከም ዝኾነ በዚ ከምዚ ኢዮብ ይፍለጥ ማለት እዩ በቲ ካልእ መንገዱ ኩሉ ዝመልኣሉ ሃብታም ንኩሉ ዘጸጉ ንኩሉ ዝረድእ ንኩሉ ዝሕግዝ ከም ዝኾነ ንኣምላኽ ከኣ ትዛዓበየ እንታይ ዘለዎ ፍርሓት ዘለዎ ከም ዝኾነ ይነግረና ማለት እዩ ቃል እግዚአብሔር እዚ ኮይኑ እንዳኸደ ከሎ ግን ሓደ ነገር መሊስና እንተርኢናዮ ካብ ቅጽሊልና ከኣኒ ብደቂ ዝተባረኸ ብጥሪት ኣብቲ ግዜ እቲ ብጥሪት ብገንዘብ ንበል ሕጂ ባንኪ ዝመልኣሉ ዋላ ገዛ ዘለዎ መኪናታት 10 ዘለዎ ገለ ንበል ከምኡ ዓይነት ዘለዎ ሰብ ኮይኑ ከኣኒ ብኩሉ ፍሉጥ ከም ዝነበረ ይነግረና ማለት እዩ እግዚአብሔር መስገን እዚ ጥራሕ ከዓ ኣይኮነን ኣብቶም ደቁ ክትሪኦ ከለኻ ከኣኒ ኣብ መዓልቲ ብሓንሳ ሕብረት ገይሮም እንታይ ዝገብሩ ዝምገቡ ዝምስሑ ብሓንሳ ዘለዎም ፍቅሪ ዘለዎም ቅብባል ዘለዎም ሓድነት ዘለዎም ነገር ኣብቲ ፋሚሊ ኣብቲ ቤተሰብ ከዓ ክንደይ ደስ ዘብለካ ኩሉ ሰብ ዝሪኦ ጽቡቕ ዝኾነ ነገር ከዓ ኣብቲ ቤተሰብ ትርኢ ማለት እግዚአብሔር መስገን ኣይገርመኩም ሕጂ ታይ ጎዲልዎ ትብሉን እዮም ኩሉ ዝመልኣሉ እዩ ግን ኩሉ ዝመልኣሉ ከሎ ከዓ ንኣምላኽ ታይ ዝገብር እዩ ዝፈርሕ እዩ ሓደ ግዜ ገለገለ ሰባት ኩሉ ስለ ዘለዎም ካብ እግዚአብሔር ዝደልይዎ ነገር ዘይብሎም ኮይኑ ይስምዖም ናይ ምድር ነገር ኩሉ ስለ ዝመልኣሎም ሲ ካብ እግዚአብሔር ዝደልይዎ ነገር ኮይኑ ዘይስምዖም ይመጹ ይኸዱ ይኣቱ ይወጹ ይበልዑ ይሰትዩ ንኣምላኽ ዘድልዮም ኣይመስሎም ኣብ መጽሓፍ ቅዱስና ሓንቲ ኣብቲ ካልኣይ ነገሥት ምዕራፍ 4 ዘላ ሰበይቲ እንታይ ኢላ ምሽ ሃፍታም ሰበይቲ ይድብላ ሕጂ እቲ ንኣምላኽ ሲ በቃ ንበዓል ንኤልያስ ንኤልሳ ሰሪሓትሉ معرفي قلنا قلنا نجر زدليا أي مثلني بتحدوا وجنا خنريح كلنا بتحدوا وجن صبق نجر ندينا نرئي بتحدوا وجنا خنريح كلنا كأ منهم كاب أملاك تدل نجر أي تمثلن أفتزار أربعة أفتملسا حجي وقت كله صبق جيرات الناسي أنت هيك نجبر لا دقينا سكخت كحتة تان نسبولسي تاي نكتوس أنا سأما خن هزبين تاي زخوني زنبريلا منهم زدليا نجر سي يلن لا أتمبروها كاب أفير زيد النسب يلن زملاء يملألو زتصبق يصبقلو كاب أملاح زيد النسب يلن زابير مسجد قلنا أملاح روح آمين حلفوا يو زابير سي ولا تلبنا ولا تعاطوس حلفوا تسرح أملاح زابير مسجد نو زد لي أنا جرالو وان بس قدر لام برنا جرالو أنت إني رتد قدر لام تيرنا ولا داين برا مس كل هبتا مس كل تصبقنا جرا
ግን ወላዳ ይነበረን ስለዚ ዝኽምላእ ነይርዎ ማለት እዩ ትጎደለ ክምላእ ነይርዎ እግዚአብሔር መስገን ስለዚ ሓደ ሰባት ንእግዚአብሔር ዘድልዮም ኣይመስሎምን ግን ንኣምላኽ ዝገብሩሉ ይመስሎም እሶም ንኣምላኽ ጽቡቕ ዝገብሩ ግን ካብ ኣምላኽ ከኣኒ ገለ ነገር ዘየድልዮም ዝመስሉ ከዓ ብዙሓት እዮም ማለት እዩ እግዚአብሔር መስገን እዮም ግን ከምኡ ኣይነበረን እንታይ ደኣ ንእግዚአብሔር ዝፈርሕ ሰብ እግዚአብሔር መስገን ከምዚ ኢሉ ከሎ እንዳኸደ ከሎ ኣነ ዘገረመኒ ከም ብከሎ ክሲ እቲ ፋሚሊ ናይ ቤተሰቡ ናይ ስድርኡ ናይ ደቁ ናይ ገለ ብጣዕሚ እዩ ዘሐጉሰካ ግን እንታይ ኢሉ ሓሲቡ እዞም ደቂሲ ምናልባሽ ብልቦም ጽቡቕ ይበልዑ ጽቡቕ ፍቅሪ ኣለዎም ጽቡቕ ሓድነት ኣለዎም ከመናብሶም እንታይኮውን መዓልቲ ዲያ ትብላ ትዝራኸቡ ሓደ መዓልቲ ታሰውምንሲ ብምልኦም እንታይ ይገብሩ እንዳሓዎም እንዳሓፍቶም እንዳበሉሲ ይውዕሉ ማለት እዩ ግን ብልቦም ምናልባሽ ንእግዚአብሔር ታገሮም ካይኮኑ ገለ በዲሎም ካይኮኑ ኢሉ ከዓ ስለ ደቁ ስለውትዮም ዝወለዶም ስለተ ኣምላኽ ዝሃቦም ከዓ መሊሽ ናብ ኣምላኽ ከቕርቦም ከሎ ከዓ ንርኢ እግዚአብሔር መስገን አሜን ከምዚ ኢሉ እንዳተጓዓዘ ሕጂ ሓደ ኣጋጣሚ ከዓ መፅዩ ማለት እዩ እቶም ናይ ኣምላኽ ሰባትን ሰይጣን ከዓ ይብሎ እንዳቀፀልና እንድሕሪእና ከዓ ምስ መፁ ከዓ ሓደ ክስ ከዓ መፅዩ ማለት እዩ ሰይጣን ከሲስዎ መፅሲ በቃ ድሓር ምን እዮም ባሪያ ይስሪእካዮ ዶ ኢሉ ከዓ እግዚአብሔር ሲ በእምንነቱ ሲ ንኢዮብ ሲ ታገይሩሉ መስኪሩሉ ገና እኮ ትፈተና እኮ ይበፅሐናሉ ገና እኮ ኣይበፅሐናሉ ትፈተና ከይበፅሐ ከሎስ እግዚአብሔር ታገይሩሉ ተኣሚንዎ ከም ባሪያ ኢዮብ ሲ ርኢኻ ደለኻ ማን ንምድሪ ዘይረያን በፅሕያን መፅኤ ኢሉ ምን ኢዮብ ደሪእኻዮ ኢልዎ ትእምንነቱ ንኣምላኽ ዘለዎ ፍርሓት ንእግዚአብሔር ዘለዎ ክብርሲ ርኢኻዮ ዶ ኢልዎ ኦይ ደይ ብኩሉ በሊእካ ኣለኩ ካይኻ በርዘን ኩለን እንድሕር ወሲድካያን እኮ ከምዘይ ክብረካ ከምዘይ እመነካ ንዓኻ ከምዘይ ነብርሲ ይፈልጥ ኢልዎ በልዳ ንኣምላኽሲ ንኢዮብሲ ይኣምኖ ኢሉ እግዚአብሔር አሜን ንኣምላኽ ስታይገብረ ንኢዮብ ስታይገብረ ይኣምነ እግዚአብሔር ይኣምነና እዩ ድኻምና ዘይኮነ ሓይልና ዘይኮነ ክእለትና ዘይኮነሲ ስሲ እሙን ስለ ዝኾነሲ ይኣምነና እግዚአብሔር መስገን ንዑ ድኸውን ፀጋ ከዓ እግዚአብሔር ሂብ ማለት እዩ ክብርና ኣምላኽ ስለዚ ነገራት መፅኦም በቲ ነገራት ከዓ ኢዮብ እንታይ ተገብረን ማለት እዩ ኣይተተሓዘን مش ኣይተተሓዘን እግዚአብሔር ይህብ እግዚአብሔር ይወስድ ኩሉ ነገር እግዚአብሔር ክብሪ ይኹን ኢሉ ከዓ ወላ እኳ እቲ ዝሓልፎ ዝነበረ ጎደናታት ኩርኳሓት ኮነ ዘይጥዑም እንተኾነ ንነፍስኻ እኳ ምሻሎ እቲ ዝብለና ሴት ቆርቦት ስጋዕ ብክስታይ ገይሩ ዝሓኮ እኳ ተሓለፈ ግን ካብ ኣፉስ ንእግዚአብሔር ሲ እንታይ ገበረ ኣይተማረረን ማለት እዩ ክማረር ከሎ ንነፍሱ ንወለዱ ንኸባቢኡ ንገለ ነይሩ ግን ኣብቲ ልዑል ኣምላኽ ግን መልሓሱ እንታይ ገበረ ኣይከፈተን እግዚአብሔር መስገን ስለዚ እሙን ኮይኑ ከዓ ተረኺቡ እግዚአብሔር ከዓ ብኩሉ መልካም ኮይኑ ከዓ ተሪዮ ማለት እዩ እግዚአብሔር ሓልፎም ኮለና ነገራት ክንሓልፎም ኮለና ሓደ ግዜ እግዚአብሔር ምሳና ዘየሎ ጎይታ ምሳና ዘየሎ ኮይኖም ክስሙዕና ይኽእሉ እዮም ግን እግዚአብሔር እሙን ኣምላኽ ስለዝኾነ ኩሉ ግዜ ንዑ ድኸውን መገዲ ንዑ ድኸውን መውፅእ ከዓ ኣለዎ እግዚአብሔር መስገን ስለዚ ንኢዮብ ሓደ መውፅእ ገይሩሉ እግዚአብሔር ሓሊፉ ኩነታት ማሓዝቱ የዕሩቱ ድቐርብዎ ኣዝማዱ ኩሎም ነናቶም ሂቦሞ ኩሎም ነናቱ ፀፊጦሞ እቲ ፀበባ ግን እንታይ ገበሮ ምሽ ከም ኣትለና ደናፍታ ቆሮንጦስ እሱ ግን እንታይ ገበሮ ኣይፀቆጦን ኣየጥፍኦን ኣየጣሓሎን ኣየሞቶን እግዚአብሔር ምስ ዝኾነ ሰብ ኩሉ ግዜ ተዓዋታ እዩ አሜን ሕጂ ሓሰስ በሉ ሓሰስ ንበል ሕጂ ኣፍቲ ህይወትና ኣፍቲ ነገራትና ነምፃዮም እቲ ቃል እንዳሰማዕናዮ ኣብኡ እግዚአብሔር ጣልቃ ዝኣቱ ኣምላኽ እግዚአብሔር መስገን ስለዚ ኢዮብ ኣብ ቅድሚ ኣምላኽ እቲያ ነዚ ቃል ከምፅኦ ክብል ከለኹ ናብ ልበይሲ ንኢዮብ ባርያከ ትብል ኣብ ልበይ ይኻይዱ ባረት ኣምላኽ እዩ ፀላእ ክፍትነና ክመፅእ ከሎ ፀላእ ገለ ክገብር ክመፅእ ከሎ ርኢኻዮ ዶ ይብል ኣነ ምስኡ ኣለኹ ኣነ ብጎኒ ኣለኹ ኣነ ጠጠው ኢለ ኣለኹ እግዚአብሔር መስገን ፀላእ ኩሉ ግዜ ከሳሲ ኣብዚ ነቶም ዝኸሰሶም ሰባት ኣብ መጽሓፍ ቅዱስና ተነጊርልና ኣሎ ሓደ ንኢዮብ ከምዚ ከሲስዎ እዩ ኣብ ቅድሚ
እግዚአብሔር ኮይኑ ይድብለና መቸም ቃል አምላኽ ብርሃን እዩ حقي أبزي قرب برهان كأز نبر أملاخي سلمات برهان كأقربه أيكلون يوم سيد أنت سلماتي سروحه حج حنسا أدي ألوتشين تتفواني رفو مسألة متنا تي لوتشي ويد ما تمبر حتى ديال له هنا أيكونه قالوا إيجنات فينا يوم شو سلمات كويني سمعنا تحرولي عناي خاي يبره قالوا سلزوجنا تبرهان أتمنش ناي تبرهان قالوا سلزوجنا أنت يخون دحراب رهنا يبره مالتيو حد أبقد ما أملاك سيد أنت أتوقف بلا كألني بس إذا أبيركم ما قلت أطوي لسي أي كرمني أبزي برهان أبزي كرب برهان سرقوا سيد أنقول لك زين يسأل ماتي مش حكي أنقول لنا أملاك سي نأملاك سبات قوة بخبر أملاك تملي أم تقوينا مستايبل وهم يجيرك أربعة برهان دي دلنا كاي بلاك مش حكي عينها خميلة فريو وقان دي دلنا برهان دي دلنا يبلاك قان أنتم عندهم حكي سلازم أبير مستعبي مستبرهان زقنا أملاك مسؤول أطوي لخزارات زخير يلن جني خس اتدخام حيزو قلنا تعقبر كسي أقرب نماني خد خسوتين تلك أنا أخاين تمليس دخسكا حجي اتمال سنة يجزاء بهير انتاي انتيلنا أملاخ زئمن أملاخ أمون سلازقوني سلازئمنيو انتاي زبزلو حجي رئي خيودو دبزلو جزاء بهير مسكن اجزاء بهير قالوا هياو قالوا خأمولو إيو كمزي نحنا كنت رابلنا مسوط أنا يا نقشتي نقر يمثلنا قالوا سماين مدرن زحازة أملاخي أملاخ مالك قال سلازقوني كمز بنشتي لبنا بنشتي فلتتنا بنشتي حسابنا بنشتي نقر نأملاخ كمز جيران حزي مسلوكم كما يكون نجزابير كل زفق الجزابير زابير مسكن سلازي حجي حدا أنا من كسيسوا ني زكرياس كأز كسيسوا نتليك أكهان كسيسوا كساس سلازقنا مالتي أو نجزابير انتهي قبرون እግዚአብሔር ግን ሓካይሉ ነዚ እያት ተመንጢሉ ዝወፀ እግዚአብሔር ኩሉ ግዜ እንታይ ዝገብር ሓቅኻ ድብል ኣይኮነን ንፀላእሲ ንሰይጣን ሓቅኻ ኢኻ ኢሉሲ እንታይ ይገብር ነው ይመስልኩም ወገናይ ፀላእ ኣይኮውን ወገናይ ሰይጣን ኣይኮን ድኸውን እግዚአብሔር ቁኑዕ ፈራድ ስለ ዝኾነ ሓቀኛ ኣምላኽ ስለ ዝኾነ ንደቂ ሰባት ዘለዎ ባህጊ ንዓና ዘለዎ ባህጊ ዘይልወጥ ኣምላኽ ስለ ዝኾነ ዘይቀያየር ስለ ዝኾነ ኩሉ ግዜ ፀግዕና ይመን ዝኸውን أجعنا يتم فطرة بيرخون آمين كم زي حلف أبيلو ذهبنا خوين قسم معنا أنت خونه زي أبي رحلي في ذهب أملاك يكونه آمين دخسمنا زي أبي المسكن بقول تاسكت سيبا لنا حواتي من شأن حواس ناسي نسيب زي أبي المسكن هاليلويا أب زكريا سلسة حدا زنب بانيرة جابير مسكن يسوس كأتقاوي مو يسوس كي ولد كأ كندي سعر جير تبرهن عالم دخانة يسوس تمدحن دخانة يسوس نبزاد مدرتي كي متسن كي جهادن كي جلسن توليد الله مستبحله أكن دي يسوس كندي يوم ما يتم مسيركم قلعه زحات يوم أكن دي يسوس كل جزء أنت إنسان أي سيئان بقى نتينا إجزابير حسب نتينا إجزابير مصري نتينا إجزابير دليت نتينا إجزابير فقط كلا خليو كل جزء أنت يتجبر زتجه أبحدش كده كأقوم إلى الناي تتأرى مثل ذقنا نعمله قربوه من ديابلس كا تتأرى كل جزء أنصار من يزبق زتس أنصارنا دي مسيلكم أنصار حسب أملاخ يتسق أنصارنا إجزابير حسابيو زتسنبر ناتي ناتاتكم من أنصار كويكونا حسب أملاخ ندك سبات كبر سلازقونا نا إجزابير حسب مخري كل جزء تصبق سلازقونا نزات تصبق تمخر كل جزء انتاي قبر عايز دلي كدم سايد دلي وانجيلا بانا غيبت صح لمنا تسيب نسأل بقولة ساتسيوه كساد بهايمانة شفان غيره كان أنا أملاك بزمسلا أمسيله كأ نبقولة ساتسيوه قلنا زعبير مسب زلوا فطري مسب زلوا حساب سنة يسلزقونه
ንስኣልተ ገይርዎ ኖ ስኻና ኣገልጋሊ ናይ ፀላእ ዘይኮንካስ ኣገልጋሊ ኢኻ ትኸውን ኢልካ እንታይ ገይርዎ እግዚአብሔር ይመስገን በቲ ፀዳል ብርሃን ይምሽ ዝብለና ብኡ ገይሩ ከዓ ንዕኡ ንክብሪ ደው ኣቢሉ እግዚአብሔር ይመስገን ስለዚ እግዚአብሔር ይመስገን ነገራት ክፃረሩና ከለዉ ምናልባሽ ከይመስለና ወይ ሰባት ወይ ድማ ኣምላኽ ፀላእ ኢኹም ዝገብር ነለል እዩ ስለዚ ኣብቲ ፅብብ ድበለካ ግዜ ናበይ ጠምት ንላዕሊ ጠምት ናብ ጎይታ ጠምት ልብኻ ናብ ጎይታ ኣቕማዕ እዩ ትመፍትሓው ኢኻ ትረኽቦ ሽዑ እግዚአብሔር ይመስገን ትመፍትሓው ኢና ንረኽቦ ክብርና ኣምላኽና ኢየሱስ ጎይታ እዩ ስለዚ ተፃራሪ እዩ ፀላኢ ግን ከዓ እግዚአብሔር ሓሳቡ ከዓ ሰናይ እዩ እግዚአብሔር ይመስገን ካልኣይ ብትዕግስቲ ነገራት ዝሰገሮም ከዓኒ ንመን ኢና ንርኢ ንዳዊት ንሪኦ ማለት እዩ ዳዊት ኩልና ከም ንፈልጦ ካብታ ብንእስነቱ ብሳሙኤል ዝተቐብአላ ምቕባእ ክሳዕታ ንግስነት ዝቕበለላ ስጋዕ ሸዓ ብብዙሕ ነገር ይሓልፍ 15 ዓመት ብብዙሕ ነገር ሓሊፉ ሓደ ግዜ ከዓ ንሳኦል እግዚአብሔር እንታይ ሂብዎ ኣብ ኢዱ ሂብዎ ግን ነቲ እግዚአብሔር ዝሓሰበሉ ነቲ እግዚአብሔር ዝረአየሉ ነቲ እግዚአብሔር ንዕኡ ዝመደቦ ብትዕግስቲ ሰጊርዎ ኣብቲ ቅድሚኡ ሂብዎ ከሎ ኣብ ኢዱ ሂብዎ ከሎሲ እንታይ ገበረ ኣይቀደሙና ኣምላኽ ይኽእል ነይሩ ዚኣታ ዓድን ዚኣታ ግዜ ዚኣታ ፅቡቕቲ ግዜ ኣምላኽ ይበካ ደሎ ኢሎሞ እታ ግዜ ንሳ ኣይኮነት ንኣምላኽ ክፅበየ እየ ክዕጎሰ እየን እግዚአብሔር ኣይመስለኒ እዛ መገዲ ንሳ ኣይኮነትን ኣብ ደይ ኮነ ከይተእትውን ኢልዎ እግዚአብሔር ይመስገን ኣብታ ግዜ ናይ ኣምላኽ ድማ እታ ንግስነት ረኺብዋ እግዚአብሔር ይመስገን ንእግዚአብሔር ክንደይ ተዓኪስዎ ማለት ክንደይ ተፀቢዎ ማለት እዩ እግዚአብሔር ይመስገን ንድሕር ደኣ ብትዕግስቲ ንኣምላኽ ንፅበየ ኣለና ኮይንና እግዚአብሔር ድማ ኣብቲ ምድብ ግዜ ኩሉ ነቲ ንሱ ዝበሎ ኣብ ሂወትና ክፍፅሞ እዩ እግዚአብሔር ይመስገን ስለዚ ናብኡ ስጋዕ ንበፅሕ ግን መንገዲ ኣለዎ እግዚአብሔር መውፅእ ኣለዎ እግዚአብሔር ፅብብ ኣብ ዝበሎና ግዜ ንዕኡ ድኸውን መውፅእ እግዚአብሔር ኣለዎ እግዚአብሔር ይመስገን ክብርና ኣምላኽ ተሐጉሰኒ ነገር ንሳያ ኣይቀደሙን ንኣምላኽ ኣይቀደሙን ደፋፊኦሞ ነይሮም ግን እግዚአብሔር ኣይቀደሙ ብትዕግስቲ ሓሊፍዋን ተፀሚሞ ሓሊፍዋን ኣሜን ተፀሚሞ ሓሊፍዋን ብትዕግስቲ ሓሊፍዋን 15 ዓመት እንዳተደፍአ እንዳተሰጎገ ሳኦል እንዳሰጎጎ ኣይመስለኩም ግን እግዚአብሔር ቆመን ስለዝኾነ ኣብታ ምድብቲ ናይ እግዚአብሔር ግዜ ንዓኻ ኣልፊብዋ ማለት እግዚአብሔር ይመስገን 15 ዓመት ተፀቢዎ ማለት እግዚአብሔር ይመስገን ኣምላኽ እግዚአብሔር ከዓ ንፅብፅብ ንኸውን ዓመታት እታ እግዚአብሔር እዚኣ ተዛሪብካ ነርካ ሳብ ሂዳ ኣላ ወርግን ጣራፀሩና ኣምላኽ ምርዶ ደኣ ካብ ኣምላኽ ተደኣ ምርዳ እግዚአብሔር ከተዛሪብኒ ይኸውን ብዙሕ ነገር ንብል ግን እዋን እግዚአብሔር ተዛርቦ ይፍፅሞ እዩ እግዚአብሔር ዝበሎ ዝገብር ኣምላኽ ዝፍፅም ኣምላኽ እግዚአብሔር ይመስገን ግን ኣብ ምድብ ግዜ እዩ ዝገብሮ እግዚአብሔር ስለዚ ብትዕግስቲ ኢና እንታይ ንገብር ንጉይ ኣሜን እቲ ጉያ ኣሎ ድዩ ግን ብምንታይ ኢኻ ትጎዮ ብትዕግስቲ ኢኻ ትጎዮ ክርስትና ሂወት ብትዕግስቲ እዩ ዝጉየ ብጉያ ኣይኮነን ክንዓቢ ናብ ጎይታ ብትዕግስቲ እዩ ንጎይታ ክነገልግሎ ብትዕግስቲ እዩ ምስኡ ክንጓዓዝ ብትዕግስቲ እዩ ነዊሕ መገዲ ስለ ዘለና ጎይና ኣብ ንበፅሕ ነገር የለን ብትዕግስቲ ግን ኩሎም በፅሒና እግዚአብሔር ይመስገን ኣሜን ክብርና ኣምላኹን እዚ ናይ ዳዊት ርኢና ኣለና እቲ ሳልሳይ ኩልና ንፈልጦ ኣብ ሉቃስ ምዕራፍ 15 ዘሎ ቁፅሪ 11 ኣይ ቲንክ እቲ ጥፉእ ወዲ ዝብሎ ቃል ኣምላኽ ምዕራፍ 15 ንሱ ትዕግስቲ ሲኢሉ ብትዕግስቲ ምስኣን ክንሪኦ እንድሕር ኮይና ትዕግስቲ ሲኢሉ ነቲ ክቡር ዕንቂ ዝኾነ ነቲ ርስቱ
እንታይ ገይርዎ ኣብ ዘይጠቅም ነገር ኣውዒሉ ወፂኡ ካውቡ ርስቲ ኮይ ርስቲ ሃበኒ ምሽ ኢሉ ሓቀ ሃበኒ ትርስቲ በቃ أي كألكون أنا خيد يلو رست حيزو خيدو كله ترست خان أبدأ قد فيه ننوح كفيل زقبقه زنبرة نوجي كوع زخبق عزوز زقبقه زنبرة دايرو أبقليل أبقربها جزية أبحثر جزية كله تفيه وترى يفريو أبزخات تعجسنا يمن رأي تعجسنا يبون رأي يحمكاي مش يحممي حتى بجزية كله تفق بيلوه جن تأبو كم يدبلين تعجستنيا فكر كم زمانه خان رمالتيو كله تفي وس ناو بيك من الاسم فلها تأبو كأب تعجست فأبلي زي مثالي ناي تطفئ ودنا حدا سبعين دي فنسي نادينا تكون من جابير مسك أمين جابير هذا حدا جزية بزح نجر نطفئ ناس عن تعجستنا نسألهم ناس عن تعجستنا قد نستملسنا جابير تيكبر يقبلنا جابير مسك قراءة بفقري قراءة بحاجز قراءة بتصبق نجر مليسو يحدثنا جابير مسك بهري أملاخ كمو سنزفنا جابير مسك أما إذا تعجزت ذسي لومي نحنا كم يجرنا إنا نزي تعجزتنا جابير أملاخ زم سبازي أتوم بما مزح ما قد ما كم زعبا سبك تزارب قليل تعمل يا زعبا سب كنصل كلنا قليليو زعبا سب كنزارب كلنا قليليو زعبا سب زبحال نجر كنبل كلنا كل قليل نابخا اندحرام تيخايو ግን ከመይ ገይሮ ይወጽት መገዲ አሜን እግዚአብሔር ይመስገን ስለገዛ ስና ኮነ ክንጽሊ ዓቀበት ይዝኮነና ሓደ ሰዓት ስለገዛ ርስና ጥራሕ ንጸሊ እንተንበሃል ኣብዚኣ ሓደ ሰባይ ይጸልይ ሓቀ زعما خلاص تبهال جن وزابير مسكن بقى نصلي يتأمل زلو قدامكم بيوم آمين زابير أمانة زلو كان رئيس بقول زابير مسكن يسوع قيناي أب سبات نطفئ الجزية بزح يو أب جزار سنا مس أمنا نطفئ الجزية جن حاجير بقولنا أم نصليو جزية حاجر مس سبات كنا هنصلي قلنا جن ينو حلنا قلنا مس أملاخ زلنا ركب مس قويتها زلنا قربت جن أفت بقلنا إنا كتعجسنا مس قويتها دمت نسمع حسابون الرداء مبردون فلت كلنا كلمنا نايقل هيوتنا مس قويتها زلنا حبرت يوسخلنا آمين آمين دورقات جابير مسكن تعم مو جابير مسكن كم زك نحر كوينو قدامي ساميل 24 شومن تعسر تسلسل نتوم تصحفوا زلهم تقصتات علمني بزح سلادي يصحفكم جابير باركم بار بمصحف قدس مصحف قدساوي مقدي تعجستي كمي غيرنا نمساسلو سيوتنا مالك جابير مسكن مارك جابير نعنا يكون نعكي كساب كندي كم زفكرنا كنستوعب يقبلنا مالك جابير مسكن እግዚአብሔር ኣብ ዝሓለፈ ህይወትና ክንደይ እሙን ምዃኑ ድሕር ኣስተውዒልና ነቲ ንሕና ንዕገሶ ትዕግስቲ ማለት እዩ ነቲ ዘለናዮ ኩነታት ነቲ ንሓልፎ ኩነታት ኣብኡ ኮይና ዝሓለፍናዮ ኩነታት ምስ እግዚአብሔር ኮይና ከመይ ከም ዝሓልፍናዮ ክንዝክር እንከለና ነታ መውፅእ ንብላ ዘለና መንገዲ እይ ሕጂ ዘርኢ ዘለኹ ሕሉፍ ነገር ክንዝክር ኣለና ምስ ጎይታ ኮይና ዝሓለፍናዮ እግዚአብሔር ዘሕለፈና ኣብቲ ዘለናዮ ህሞት ኮይና ክንዝክር ከለና ሓደ ናይቲ መገዲ ኣወቲ ማለት እዩ እግዚአብሔር ይመስገን ካልኣይ ኣብቲ ህሉ ኩነታትናን ኣብ መጻእን ዘሎ ክንርኢ ከለና ንእግዚአብሔር ክንእመኖ ይግባአና ኣብቲ ህሉ ኩነታትናን ኣብቲ መጻኢ ህይወትና ኮይና ንእግዚአብሔር ክንእመኖ እንከለና እቲ ናይ እግዚአብሔር
تعجستي ويدما اثنين እግዚአብሔር መገዲ ክንረክቦ ንኽእል ማለት እዩ እግዚአብሔር መስቀል ነገራት ጠጠው ዝበለን ዘይተፈጸመን እንተመሰለና አምላኽ አብስርሑ ከም ዘሎ እምነት ምግባር የድልየና ጠጠው ዝበሉ ኮይኑ አብ ዝስማዓና እግዚአብሔር አብስርሑ ከም ዘሎ እምነት የድልየና ይሰርሕ ከም ዘሎ ይገብር ከም ዘሎ ጠጠው ከም ዘይበለ እግዚአብሔር ክንአምን ይገባል እምነት ይዝወለና እግዚአብሔር መስቀል እዚኦም እቶም መስርሕ እዮም ማለት እግዚአብሔር ወጸሉ መገዲ እንዲና ንብለና አምላኽ ስም ወጽዩ እንዲና ንብለና ንወጸሉ መገድታት እዚኦም እዮም ማለት እግዚአብሔር መስቀል ድሕሪኡ በረከትና ክንቆጽር ኮለና በረከትና ንድሕር ቆጺርናዮ ናይ አምላኽ ኣብ ልዕሊና ዝበሎን ዝገበሮን ኣብ ቃሉ ዘለና ናይ በረከትና ቃል ተዛረቦ እግዚአብሔር ክንጽብጽቦም ኮለና ክንቆጽሮም ኮለና ክንሓስቦም ኮለና ዳዊት ታይዲሉ እንተቆጽርኩም ካብ ፍጻ ይወዝሕ ኢሉ እቲ እግዚአብሔር ንዓይ ዝገብረለይ ዘሎ እቲ እግዚአብሔር ዝገበረለይ ካበይ ይበዝሕ ኢልዎ ካብ ፍጻ ይበዝሕ ሕጂ ፍጻ ቁጽር ዝተባሃለ መን አብርሃም ይምሽ ኣብ ደሓለፈት ናይ ጸሎት ግዜና ሆነን ካብ ፍጻ ይበዝሕ ካብ መን ተማሂርዎ ዳዊት ይተልና ካብ አብርሃም ተማሂርዎ ካብቲ ቃል ተማሂርዎ ዓነ ከአህያው ዝኾነ ቃል ኣለና በረከትና ክንቆጽረሎም ዘኽእሉና ብዙሕ ናይ በረከት ቃላት ኣለው ብክርስቶስ ኢየሱስ ተገበረልና ማለት እዩ ሕጂ ነቶም በረከትና እንድሕር ቆጢርናዮም እቶም ሲኢናዮም ንብሎም እቶም ኣይሰለጡና ንብሎም እቶም ንልብና ሒዞሞ ደለው እቲኦም ብብዙሕ መንገዲ ከልኪሎምና ዘለው ነሳቶም እንታይ እንዳኾኑ እዮም ዝኸዱ እናደቀቁ እዮም ዝኸዱ ማለት እዩ እቲ ምሽ ከምኡ ኢሉ ኣብ ኤፌሶን እቲ ሙሉእ ውህበት አምላኽ እቲ ብሉጽ ውህበት አምላኽ እቲ በረከት አምላኽ ኣብ ሰማያት ባረኸና ዝብልሲ ኩሉ ግዜ ኣብ ኣእምሮሲ በረከት ናይ አምላኽ ክበዝሕ ኣለዎ ኩሉ ግዜ ኣብ ኣእምሮ ስለ ዝኾነ አንተ ወይ ሰይጣን ክፍትን ከሎ ክኸሰም ከሎ ኣበይ እንተይና ኣብ ኣእምሮ እዩ ትኽሲ ኣብ ኣእምሮ እዩ ሕጂ ኣእምሮና ጽቡቕ ነገር ክመልእ ኣለዎ ናይ እግዚአብሔር ጽቡቕ ነገር ክንሪኦ ክንቆጽር ይግባአና ማለት እግዚአብሔር መስገን ስለዚ እዚ ክኸውን እንከሎ ሕጂ እንታይ እንዳኾነ እዩ ዝኸይድ ማለት እዩ ንእግዚአብሔር እንዳተኣመናዮ ኣብ እግዚአብሔር ተስፋ እንዳገበርና ነገራትና ኩሎም እንዳቆጸርናዮም እቲኦም ጸበባ ዝመስሉ ዘለው ከዓ ኩሎም ጋህ እንዳበለ እንዳተኸፈተ ከዓኒ ይኸይድ ማለት እግዚአብሔር መስገን ኢየሱስ ጎይታዬ ኣብ ሓድሽ ኪዳን ኣብ ያዕቆብ 4:9 ኣብ ብሉይ ኪዳን እግዚአብሔር ይግናሕካ ኢሉ እንታይ ገይሩሎ ተቃዊሙሎም ሓቀይ ኣብ ሓድሽ ኪዳን ከዓ ንስኻትኩም እንታይ ግበሩ ይድብለና ተቃወሙ ይብለና ሓቀይ ያዕቆብ ከም እንዲሉ ጸረርዎ ተቃወሙ ያ እግዚአብሔር መስገን ሕጂ እንታይ ግበርዎ ኩሉ ግዜ ተቃወምዎ ወይ ድማ ተጻረርዎ ማለት ኩልና ከም ንፈልጦ ነታ ሓሳቡስ እንታይ ትግበርዎ ኣይትቀበልዎ እዩ ነታ ሓሳብ ናቱ ነቲ ዘምጽኣልና ነጋቲቭ ዝኾነ ሓሳብሲ እንታይ ንግበሮ ኣይንቀበሎ ማለት ተቃወምዎ ማለት እሱ ማለት እዩ ከምዚ ክልተ ግሩፕ ኮንካ ክትዛራርብ ከለካ ሓደ ነታ ሓደ ሓሳብ ዘፍርሰን ዝቃወሞን ከምኡ ዓይነት ማለት እዩ እግዚአብሔር መስገን ስለዚ እንታይ ክትገብር ነቲ ናቱ ሓሳብ ነቲ ናቱ ምኽሪ እንታይ ትገብሮ ትቃወሞ ብምንታይ ኢና ንቃወሞ በቃል አምላኽ ቃል አምላኽ ሓቂ ስለ ዝኾነ በቃል አምላኽ ኢና ንመጾም ሰይጣንን ኢየሱስን ምሽ በሐሳብ ከፍትኖ ከሎ በሐሳብ ፈቲንዎ ነዚ እምኒ ምግቢ ባኒ ግበሮ ወይ ቅጫ ግበሮ ድሓን በሎ ጌራ ግበሮ ሁሉ ከሎ ሰብ እንጀራ ጥራሕ ኣይኮነን ዝነብር ኢሉ ኣይኮነን ነቲ ሓሳብ ብቃል ዝመፀ ብቃል ከዓ እንታይ ገይርዎ ኣፍሪስዎ ማለት እዩ እምበር ብስጋ ኣይኮንና ንብል ዘለና ሕጂ ስጋዊ እንተኮይና ብስጋ ይኮን ማለት መንፈሳዊ እንተኮይና ግን ብመንፈሳዊ ነገር በቃል አምላኽ ኢና እንታይ ንገብሮ ነፍርሶ ማለት እግዚአብሔር መስገን ስለዚ ንቃወሞ
እግዚአብሔር ይመስገን ያዕቆብ 4 ቀዳማይ ጴጥሮስ 5 8 ከዓ ቁጥር 8 ማለት እግዚአብሔር ይመስገን ካብቲ ዝገርመኩም ኒ ነህምያ ከዓ ተቃዊምዎ እዩ እታ ቤተ መቅደስ ከይትህነፀን ከይትስራሕንሲ ብበዓል ሰንባላጥ ገይሩስ እንታይ ገይርዎ ተቃዊምዎ ንስኻ ሕጂ በቃ ሓደ መንግስቲ ክትገብር ደሊኻ ኣለኻ ንጉስ ከዓ ክትከውን ደሊኻ ኣለኻ ኣብ ኢየሩሳሌም ኢሉ ሃንዲሱ እንታይ ገይሩ كمان نبيات يقول لك حسنت نبيات أتنسي أمله زجرب ينتهي لو ما حسنت نبيات أتنسيها بيدا ما قدرت تسرح لك ديكونس نقص كتكون يبهلال أبها واحد لو ما يبهلال لو كو شبوت زي كونه رجعتني زي كونه أمون زي كونه مالتيو أبها واحد ما حساب مالتيو ወይ ዝዳ ካብ ልብኻ ድሃንደስካዮ ኢኻ ምርህ ኢሉ ኻስ ቀሊል ኣሜን ካብ ልብኻ ተገርካዮ ሃንዲስካዮ ካብ ልብኻ ድሓሰብካዮ ኣብዚ ጠጠው ኣይትለምናሉ እግዚአብሔር ይመስገን ስለዚ ነቲ ዕዮ ንምዕያይ ዝኽልክለና የለን ዝሕዘና የለን ኢሉ እግዚአብሔር ይመስገን ካብ ልቢ ዝተሃንደሰ ነገር እውን ዝመፅእ ነገር ክህሉ ይከኣል ማለት እዩ እዚ ከዓ ምልላይ የድልዮ ማለት እግዚአብሔር ይመስገን ምልላይ يدليو خبرنا أملاكون يسوع كريستوس قويتاي آمين هاليلويا آمين آمين هاليلويا مارك الأملاح تعجستي كلونا حيلي هبنا آمين الأملاح منفس أملاح نفسه حيل زلوا قال سلازخونه تعجستي كلونا تايجبري ولا فهمتن نايفر منفس قدستا تعجست انت زي تتقأست ግን ሓንቲ ፍረ መንፈስ እያ ትዕግስቲ ማለት እዩ ካብ ኣምላኽ ተቀበሎ ትዕግስቲ ማለት እግዚአብሔር ይመስገን ስለዚ ኣብ ቃል ኣምላኽ እንድሕር ደኣ መፂና ቃል ኣምላኽ ከዓ እንታይ ይገብረና እዩ ሓይሊ ይህበና እዩ ማለት እግዚአብሔር ይመስገን ሮሜ 12:12 ከምዚ ይብለና ብተስፋ ተሓጎሱ ብፀበባ ከዓ ተዓገሱ ጸሎት አዘውትሩ ይብለና ማለት እዩ ሕጂ ተስፋ እንድሕራሎ ፈውስ ነው ሓጎስ ፈውስ ስለዝኾነ ብጎይታ ወይ ድማ ብተስፋ ተሓጎሱ ይብል ተፈላለየ መንገዲ ዝመጽእ እንታይ ክገብር እንድሕሪልና ተቀዳማይ ሓጎስና ንኽሰርቕ እቲ ብጎይታ ዝኾነልና ሓጎስ ማለት እግዚአብሔር ይመስገን መንግስት ኣምላኽ እንታይ ይድብለና ቃል ኣምላኽ ብመንፈስ ቅዱስ ሓይሊ ጽድቅን ሓጎስን ሰላምን ይድብለና ሕጂ እዚ ሰላም እዝን ወይ ድማ እዚ ሓጎስ እዝን ብክርስቶስ ኢየሱስ ዝረኸብናዮ ብመንፈስ ቅዱስ ዝረኸብናዮ ነዚ ክሰርቕ ኣብ ልብና ቀዳማይ እንታይ ዝገብር ኢልና እቲ ተስፋና ከማህሙነ ይድዳይ ተስፋ ዘለዎ ሰብ ኩሉ ግዜ ሕጉስ እዩ አንተ ወይ ዳ መዝሙር ክዝምራ ከሎ መሲሐወይ እቲ ዘማራይ እንታይ ኢሉ ቶም ሰባት ሕጉሳት ምስ ረኣዮም ሲ እንታይ ኢልዎ እንታይ ተረኺቡ ዝሓጎስኩም ካበይ እዩ ኢሉ ምስ ሓተቶም ብሓደ ድምፂ ኩሎም ሓቢሮም ሲ ኢየሱስ ኢሎም መሊሶምለ ኢሉ مش كمان يا مزمور دحر كم زخوين دا ايلو كا برتع دكونه باهي افته وشتو اتيو مالتيو حغوسم ناي وشت مسرائي كابيكم رقيبكم مسبلو بحال دمسي امين يسوس دبل دمسي هيبو اذا يسوس تبل كا او وشتو
عب زخنة بهجي حديرات له أمين كم أعتبر تمزمور تمنشنا تمزمور مستعد أبي مسكين عبي بهجي بحضرتك قويتا يسوس كبرنا أملاك يسوس قويتا سلازي بسببا بتسفى تحقوسي له انتي ليلو تحقوس فوس سلازخانه نايل بفوس سلازخانه مالتي بسببا حتى يقبروا تعقوسوا هايلو استراغاغه هيوات እግዚአብሔር መስከን ኣብ ጸበባ ኣብ ሽክትድእ በሉሞ ኣነ ኣምላኽ ምዃነ ተግበሩ ኣስተውሉ ድሕር ደይ ተረጋጋእካ ድሕር ተረባብሽካ ነቲ ናይ እግዚአብሔር ኣምላኽነት ወይ ድማ ነቲ ናይ እግዚአብሔር ሓሳብ ክትስሕቶ ስለ ትኽእል ማለት እዩ እግዚአብሔር መስከን ስለዚ እንታይ ግበሩ ህድእ በሉ ኢሉሎ ማለት እዩ ብጸበባ ዓገሱ ጸሎት ከዓ ኣዘውትሩ እዚ ማለት ጸሎት ኣዘውትሩ ማለት ኣብቲ ኩነታት ቀዳምነት ንመን ሃብዎ ንኣምላኽ ሃብዎ ቀዳምነት ንኣምላኽ ሃብዎ ኩነታትኩም ኣቐዲምኩም ጸሎት ማለት ምስ እግዚአብሔር ምርኻብ ማለት ስለዝኾነ ምስ እግዚአብሔር ምዝርራብ ስለዝኾነ ወይ ድማ እትናትኩም ሓላፍነት ንእግዚአብሔር ሃብዎ ንስኩም ኣይትሰከምዎ ፍቃድ ሃብዎ ንእግዚአብሔር ናተይ ነገርሲ ንዓኻሲ ፍቃድ ሂበካ ኣለኹ ስኻ ከምዚ ሕጂ ጠበቃ እንድሕርኢና ጠበቃ እንታይ ኢና ንገብሮ ዓድና ሽምና ገለገለገለ ምስሃብናዮ እቲ ኩነታትና እሱ ክጣበቀልና እንታይ ንገብሮ ንህቦ ትጠበቃ ክእለት ስለ ዘለዎ ፍልጠት ስለ ዘለዎ ናይ ሕጊ ምሁር ስለ ዝኾነ በቲ ሕጊ መፅኡ ኩሉ ነገርና ክጥናዓልና ኢልና ስለ ንኣምን ሕሊፍና ንዑ እንታይ ንብሎ ንህቦ ዝሓተተና ጥራሕ እንታይ ነገር ነቕርበሉ ማለት እዩ فتحك أنرك حجنا تتبقنا لهنا يسوس صورة مالت ناس تتبقنا لهنا يسوس نعو تايم قبار مالتي أحلفك مهاب مالتي تعبير مسك نسخة بعد خطوات أيو بيتها نعخاه يبكى له بيتها نسخة حلف بيتها نسخة قدم بيتها ነገራተይ ኩሉ ንዓኻ ኩሉ ቀሊል እዩ ኩሉ ኣብ ቅድሚ ዓይንካ ጋድ በለይ ኣነ ባዕሊ መታን ካይቃለስ ኣነ ባዕሊ መእቲ ካይደክም ካይፅዕር ጴጥሮስ ከምኡ እንዲሉ ለይቲ ብምልእታ ፅዕር ሓዲርና ስዋል ሓንቲ ኸማን ይሓዝና እቲ መምርሒ ስለ ድሰኣነየ እምበር ከም ዓሰርታት ኣይኮኑን ተሳኢሎም ወይ ድማ እቲ ንዓሳ ዝሕዝ መርበብ ኣይኮነን ተሳኢሉ ጴጥሮስ ናይ ጎይታ እሞ ብናይ ጎይታ መገዲ ክኸይድ ነይሩዎ ንኻልኦት ኮፍቲ ከባቢኦም እኮ ዓሳ ይሕዙ ነይሮም ኮኑ እዮም እቲ ባሕሪ እኮ ዓሳ ኣለዎ ሕጂ ካልኦት ቀኒዕሎም ንሕሪኢኹሞም ካብ ኣምላኽ ወፃኢ ዝኾኑ ንግዜኡ ለምሊሞም ተሪኢኹሞም ንግዜኡ ብመገዲ ኣምላኽ ኣይኮኑ ንኸዱ ደለዉ ንዓኻ ከኣቢካ ኩሉ ሳቶም ክቐንዓሎም ከሎ ኣንታ እንታይ ዳ እዚኣቶም ኣነ ዳ ናትካ እንዴ ተባሂለ ወልድካ እንዴ ዳ ተባሂለ እንታይ ዳ የመናዓይዳ ይትኸውን ደሎ ከመይ ዳ ኢታ ኣምላኽ ኢልካሲ እንታይ ኣይትኾን ኣይትረበሽ ጸሎት ኣዘውትር እቲ ሓይሊ እቲ ጥበብ ኣብኡ ይደሉ ንኣምላኽ ኣመሃብ ይድሉ እግዚአብሔር መስገን ኣሜን ስለዚ እግዚአብሔር መስገን እዚ ግበሩ ኢሉ ከዓ ቃል ኣምላኽ ይሕብረና ማለት እዩ እግዚአብሔር መስገን ያዕቆብ 4:10 ያዕቆብ 1:10 እግዚአብሔር መስገን ሕጂ ናመኒና ንጥምት እንድሕሪልና ናፍቲ ሕፍረት ንዕቁሲ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ ተቐመጠ ጀማር እምነትና እንደምዳመ ያን ኢየሱስ ንጠምት ዕብራውያን 12:2 ሕጂ ናበይ ኢኻ ትጥምት ሓደ ግዜ ዝከረኒ ኣብ ዓዲ ከለኹ ኣዲ ሓይማ ኢሎምናስ ሕጂ ብህይወት የላን ድሓር ሃብታማት ዝኾኑ ቤተሰብና ሓሲብና ጎዮም ከምፀሉና ማለት እዩ ድሓር ጎይታ ቃል ሂብኒ ኣብ ንኽብግደልና ካብ
موت أنبسس هي وكلبي يحيز بس يوان تحابا برخاء يالله عوض عنه يقول مالك تحسب قد فبيله نشرت خيره نشرتي صحوات كنا تقلينا تريو حاوية مالك كده أنا ين حجي حد جزء نحر ترابا بشكان تأخذ فوق أبزي كنا تحت خاطر دق نعمل أخذ مثلا كيف لنا نحجي نفت جمر منتنا بعزن دينا دلنا حجي لا تقعدنا دلنا حقه مستقال لا تقعدنا دلنا تيوت كرستنا بعزس بزخونه حجي تقعد عندي خدلخا لا تقعد كاسي نبي خاطر نزلك نفت جمر منتنا دمدامي أنا زخونه يسوس جماري امنتنا دمدامي أنا كنجمر كلنا بيسوس هنا جميرنا هي وقت ما قدي إن دم بيسوس هنا نودعه أبي يسوس كريستوس متينا هو رخيبنا عرفت رخيبنا سلام رخيبنا حقوت رخيبنا نزل ألم هو رخيبنا كأوز حزب هالمجدي يلا نحجي ساعتها مجدي كأوز خلنا زمن سنجارات انتحلوا وقال أتقول بل آمين أفتي جمار إمنتنا دخلنا يسوس أو أتقول نبل كتابير مسكن كبرنا أملاك حجي لنفسكم بتعقستهم كتطري واحكم زي أختم ببليد اللي لقاس عسران حدا لعل كاب 10 سنة كسب 10 تجعت دلا لقاس عسران حدا لنفسكم بتعقستهم كتطري واحكم من جاتبل لا المشكين وحالكم ده حندي قال لنا ديك زي ما سري قرو عسران حال كاب 10 سنة استبنا قال لهم ديكم مساك حراي بركات يا بيبان Jadi dimisakkan kepada kami. Anak Allah mengharapkan. إسران حدا كم أدي أفسر Lukas. أوكي حراي هو كات إيش هو حراي يعني كات الله هو فسر العلي لسجون فاسلم Jadi dimisakkan kepada kami. Anak Allah mengharapkan kami menguat زي كعلم عبد بدر يبقى يا أمه لأن هذه كانت المجلسون كتير أي حال كي حال أبوهم عملوا ولكن أحوال المال أعظم تحريفهم كما أمون نحياهم وتوبيهم سلسلة كذا كل كسرهم ini benar أبوهم حتى أوروبا أي كذا iya benar semua آمين حجر إيكم أفتقوا عزن داخل كفر لك بتسأل أكس كابيد جمرين كولد خان كابحوات كان يجمر نقول تامس مرت كات ما قدم سحس كايو تجمر إنك كان دندامي خان دخنا يسوس مسأم تقع أسفل لك سي تسأل كابي يجمر كابحوات كاي يجمر مالتي كولد خاي جمر مالتي كبيت السب خاي جمر مالتي حجة أب كمزي كفوان كله استخدموا ما يتتهوّوا يبدلوا أنت كمان تزاربوا من فسابهم أنت كجبري كبكمي زربها كبكمي قال كبكمي حجة بتعقستكم لنفسكم تحت قبل وعيكم كتطري وعيكم نهيوتكم سي بتتعقستكم كتونن وعيكم آمين حج كتطري وعيكم مالسي نهيوتكم سي نتعقايدكم سي نحد أب እግዚአብሔር ተአሚንኩም ለእግዚአብሔር ተጠብቁም ወሲ ነፍስኩም ክትረጋጋ ነፍስኩም ክትሐድያ ተዓርፍያ ንነፍስኩም ኮንትሮል ጌርኩም ኣለኩም ብመን ድገመና ይፋሰርሐ ከተጥሪዋ እንታይ ማለት እዩ ታልዕሊ ኣደላ እንደደልያ ደለኹ تلعلي دلو حسب مسبلة يو لنفسكم تاخذوا روايكم بتعكسكم كتطري روايكم تنزلوا مالتيو السم كزارب وزي كله
أفتي زقربوا لجزء منفس قدس كم زهبوا حسبنا أملاح دمت أنا يجزء أبيهر نيجزء أبيهر قال بحرمتيو لعل كلي عسرت قالت ناتنا خابن الزارب حنت قالنا يبوتان حرمتي أنا كله أنت أتقبره صدق أتقبره حجي نفس خاطر تقول لنا مالتي أدري خيا ناتكا غير خيا نخمالتي الصادق كونت كنترول تقبرك هذا من حسكا ويد ما ناتكا نقر دي كونه كنترول تقبرك هذا اسنا እግዚአብሔር ቃል እስና እግዚአብሔር ሐሳብ እስና እግዚአብሔር መንፈስ እንታይ ይገብረካሎ ኮንትሮል ይገብረካሎ ይገዛካሎ شعنا بسخات حاليانا آمين እግዚአብሔር ይመስገን تعجزتي هم كنت تاخذ جوه وقفهم كنت تقريوا يهم يبلنا እግዚአብሔር ይመስገን يسوس كويتاي أقول لسي حدا عسرة بقو بدمو بدم مسكولو غيرو سلام مسجبر خاء نتي أب سماين زلون أم مدري زلون كل رؤسو تعاري أوه إيو يبلنا أنتوي نايتو مابلي كدان زلو نريهم كلنا اتكساسي يخصمني حججن أموغو سلامنا هوي ندرلو دم يسوس كريستوس آمين نعنان نأملخ نزرخ بنا يسوس كريستوس اتدم يسوس كريستوس سلزخونه اتخصاصي بوتا يقول دم يسوس كريستوس مسبو سلازة تعرقنا كساسينا انتاي كوينيو تدربي قال أملاح تأيد لنا كساسي حواتنا تدربي يبل يخصم دي نيرو محلاف دي دخل أم نيرو حججن سالا دم يسوس كريستوس سالا تمسكال كساسي نا تدربي آمين حجتها لنا تبعتها لنا حيل لنا أعمل لنا أبقى نبو تاخن كون أتأو كنبل كنقرب أملاح كريئنا كله دست بلنا كل جزء أملاح كريئنا كله بيسوس كريستوس جيرو سلزريئنا وقع أسلس تقفلنا جزء أبهر بودو بيسوس كريستوس جيرو إيو تتمتك كساسيخي كساسيخا كساسينا انتي كوينيو تدربيو إيو جابير مسكن كبرنا أملاحو تني حدش كده مسئر نزيء مالك جابير مسكن إبراهيم شعت عسران 4 أبقر ما أملاح كمسترأيلنا تدم يسوع كريستوس ينقرنا مالك جابير مسكن إفسون كل تعسرت 4 خاء نص نزوم كل تسحاد زجبرة نتي أمونغو زنبرة كل كان قطرون زفرسة سلامنا إيوه يبلنا سلامنا ملء سلامنا زعبي سالاتي أمسكال واجاز خفللنا يسوع كريستوس آمين كسلامة يبنو سالاتي أمسكال زموت اللي دومو دفسس اللي ودو يسوع كريستوس أيوه مخنيات ناي سلامنا يسوع مخنيات ناي سلامنا مخنيات ناي حوسنا مخنيات ناي كله ناي هيوتنا يسوع يجزاك مسكن آمين كبرنا أملاخ سلازي أب أملاخ يكون أب سأل يكون تبعتها لنا مالتي آمين أب أملاخ تبعتها لنا كولد أملاخ أب سأل أتبعتها لنا أنتي كم نمخان جاء سلطان كم سواها بنا مالتي جزاك مسكن سلازي كساسينا تدربي كبرنا أملاخون جاء تقصي أنبيبه تود ساعات حليفة النخ مثلني رأي يوحنس 10 أب سمايك عاوز بزبالة دمسي اتليتن معاتن أب قدمي أملاخنا زخصم زنبرة كساس حواتنا تدربي يمو حجي مدحان سلطانن منقستن ناي أملاخنا كوينو ملكي خاء نايتي حقوق نايتي قبو إيو كبل كله سمعكم لنا عملت جابير مسكن انتي سمعكم لوي
انتي سمعنا لومي انتي سمعكم لومي كساتيخا تدربي سلطانن حيلن كأ نايتي قوي እግዚአብሔር መስገን ሎሚ እትመገድ በአር እዚኡ ትደም ኢየሱስ ክርስቶስ እዩ መገዲ ኻናዓኻ ዘውፃዕካ ነገር ሎሚ ዓልቲ በአር እግዚአብሔር መስገን ክንጽሊና በዚ መንፈስ ዝኮይና እቲ ከሳሲኺ ተደርቢኡ ከሳሲኻ ተደርቢኡ ሰላምካ በክርስቶስ ሕልው እዩ እቲ መገዲ ኻ መውጽኢ እዚኡ ዝኾነ ይኹን ነገር ፀቂጥካ እንተልዩ ሎሚ ዓልቲ በዚ ነገር በዚ ቃል እዚ ኣነ ከም ምንጋፍ ኢለ ደሓስቦ ቃል ኣምላኽ ኩሉ ግዜ መናገፍ ስለዝኾነ ኣብ ኣእምሮ ጥቕጠት ዝገብር ኣብ ሓሳባት ጥቕጠት ዝገብር ኣብ መገድና ዝኽልክለና ዝዓግተና ዘበለ ቃል ኣምላኽ ሓቂ ስለዝኾነ እዚ ቃል እዚ ሓርነት የውፅእ እዩ እግዚአብሔር መስገን ካብ ዘለና የተሲእና ከነመስግን ኢና ክንጽሊና እግዚአብሔር መስገን ሃሌሉያ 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 ሕጂ ንጸሊ በዚ ቃል እዚ እግዚአብሔር መስገን እቲ መገዲ ሓዝዎ ሕጂ እግዚአብሔር መስገን እቲ መገዲ እግዚአብሔር መውጽኢ ኣለዎ እግዚአብሔር መገዲ ኣለዎ እቲ መገዲ ድማ እዚ ደም ናይ ጎይታና መድሓና ኢየሱስ ክርስቶስ እዩ እቲ ሰላምና ዝኾነ ኢየሱስ እዩ እግዚአብሔር መስገን ሃሌሉያ እስከ እግዚአብሔር መስገን ኣብቲ ርእስና ሒዝና ነቲ ኣእምሮና ሒዝና በቃ እግዚአብሔር መስገን ክንጽሊና ንኽልተ ሰለስተ ደቂቕ እግዚአብሔር መስገን ሃሌሉያ ንኣእምሮና ንባርኮ ሕጂ እግዚአብሔር መስገን እተባረኸ ኣእምሮ እዩ لنا እግዚአብሔር መስገን ነው እግዚአብሔር ሃሌሉያ መውጽኢ ኣለዎ እግዚአብሔር መስገን እዛ ኣእምሮይ በቃል ተባርኮ ጎይታ እዛ ኣእምሮይ ብፍልጠት ተባርኮ ጎይታ እዛ ኣእምሮይ በቃል ብትዕግስት ምልአዮ ጎይታ ሓሳበይ ኮንትሮል ገበሮ ጎይታ ንኹሉ እንትናይ ስኻ ተቆጻጸሮ ጎይታ መንፈስ ቅዱስ ዓድሞ ሕጂ እግዚአብሔር መስገን ንዓድሞ በቃ እግዚአብሔር መስገን እቲ ቃል ሰማዕኽዎ ሕጂ ንሱ የውጽኣኒ እቲ ቃል ሰማዕኽዎ ሕጂ ንሱ ሓርነት ይሃበኒ እቲ ቃል ሰማዕኽዎ ሕጂ ንሱ በቃ ትመገደ ይኽፈቶ قال نجر مخال بسألنا يا أبي وطنا እግዚአብሔር መስገን ቃል አምላክ ሐቂው ቃል አምላክ ኦሞኒ ቃል አምላክ ድማ ህያዊ መስለጢ እግዚአብሔር መስገን አነ ጽልልኹ እግዚአብሔር አበየ ቃል ከሐቅ ስለዝኾነ አባይል አባህዋተይን እግዚአብሔር አይሐልፈን ዝበለ ነገር ኩሉ እግዚአብሔር አቦ ብሽም ኢየሱስ ክርስቶስ ሎመምሸት ካብዚ ቃልካ ተለዓለ ክስበር እጽልልኹ በጎይታ በኢየሱስ ክርስቶስ ስም ክስበር እጽልልኹ ብሽም ኢየሱስ ክርስቶስ ክስበር እጽልያለኹ እግዚአብሔር አቦ ንስኻ እግዚአብሔር ህያዊኻ ነው እግዚአብሔር ቃልካ ህያዊ ንስኻ ሐቀኛ አምላኽኻ ንስኻ ኩሉ ትኽእል አምላኽኻ ንስኻ አቦይኻ ንስኻ ፍቅሪኻ ንስኻ ምሕረትኻ ንስኻ ብርሃንኻ ብሽም ኢየሱስ ክርስቶስ እዚ ቃል እዚ ብርሃን ኮይኑ እግዚአብሔር አብ አምሮና አብ ሐሳብና አብ መንፈስና አብ ስጋና አብ ኩሉ ትናና ይእቶ በኢየሱስ ክርስቶስ ስም አሜን ጎይታ كم دلنا يخين وص بذا ساعة بشم يسوس بتصلي علىه أبي قالك تأمرات كنري لو مشت قالك هي ويهون بشم يسوس كريستوس الله أبو تمسجن سل السماع خلنا كبر نهبك لنا سل كل نجار تمسجن بيسوس كبر نقول تهابو هاليلويا